دكتور دبرسيون حويسو لعلوت أمرارحة TDFN لعلوت أمرارحة فانون إيرترا كم زعتو كم استقلتن በትግራይ አንዳንድ ቦታ በተለይ መቀሌ አካባቢ አየር ጥቃቱ በትናንትናው ዕለት እንዲሁም ዛሬ ሲፈጸም ውሏል ወደፊትም ይቀጥላል ኤርትራውያን ውን ኮይኖም ተጋሩ ውን ኮይኖም ሰላም ክድገፍ ብቻ ይሁንየው ሰላማት ቤተሰብ ከመን ነኻትኩም ያው ለማዕንት ድማ ዋናውን አዘራራብን ዘለ ጉዳይ ሒዝልኩም መጽየለኹ ነዚ ቻናል ዲ ሰብስክራይብ ኩም ነዚ ቪዲዮ ላይክ ምባርኩም ኮይተርስዑ ናመደ ምስራች ኢትዮጵያን መንግስት ኢትዮጵያን ቅርበት ዘለዎም ኃይልታት دكتور دبرسيون حويسو لعلوت حلفت سرايت تግራይን ፋኖን ኤርትራ ከም ዝኣተው ይገልጸለው እዞም ምስ መንግስቲ ኢትዮጵያን ሰራዊት መከላኸሊ ኢትዮጵያን ቅርበት ዘለዎም ኃይልታት ደብረጽዮን ሓዊሱ 4 ናይ ፖለቲካ መራሕተ ጀነራል ፍስሐ ማንጁስ ጀነራል ወድመድን ሓዊሱ 6 ናይ TDF አመራርሓ ዘመነ ካሴን ጀነራል ተፈረማ መሓዊሱ 4 ናይ ፋኖ አመራርሓ በቅደት ማለ ኤርትራ ከም ዝኣተው ገሊጾም ኣብ ክልል ትግራይ ዝካየድ ዘሎ መጥቃዕቲ ድሮን ንሰፊሕ ኩናት መበገሲ ይኸውን ከም ዘሎ ተገሊጹ ኣብ ከተማ መቀለ ተማለ ድሕሪ ዝተኻየደ መጥቃዕታት ድሮን እተፈጻመ ንሰፊሕ ኩናት መበገሲ ምዃኑ ዝተፈላለዩ ሚድያታት ይገልጹ ዘለው ኮይኖም እቲ ኣብ ልዕሊ ንጹሃት ሰባት ዝተኻየደ መጥቃዕቲ ህዝቢ ንምድሃል ዝዓለመ ምዃኑ እውን ይሕበር ናይ ብልጽግና ኃይለ ኣብ ልዕሊ ትግራይ በቐጻለ ናይ ድሮን ደብዳባት ህዝቢ ከሳቅን መሪሕነት ከዳኽም ምዃኑ ዝገልጹ ዘለው ፖለቲከኛታት ናይ ብልጽግና ኃይለ ብናይ ድሮን ደብዳባት ጥራይ ንናይ ጽምዶ ኃይለ ከመከት ተበጊሶ ከም ዘለውን ይሕብሩ ኣለው ንናይ ብልጽግና ኃይለ ርሕቀት ቦታን ረቂቕ ተጥቂ ቴክኖሎጂ ለዓላዊ ኢድ ከትሕዞ ከም ዝኽእል ዝገልጹ ናይ አዲስ አበባ ምንጭታት ኣብ ሰሜን ዘሎ ኃይለ ናብ አዲስ አበባ ከቀርብ ዘኽእል ቴክኖሎጂ ከም ዘይሃነጸ ይገልጹ ኣብ መንጎቶም ንምውዳቕ ፌደራል መንግስቲ ሰርሑ ዘለው ተቃውምቲ ወገናት ኪዳን ተመስሪቱ ከም ዘሎ ዝሕብሩ ወገናት እቲ ኪዳን መንቀለ ናይቲ ደብዳባት ምዃኑ እውን ክሕብሩ ከለው ናይ ብልጽግና ኃይለ ሓድሽ ወተሃደራዊ ኪዳን ተወዳዲቦ ኣብ መጥቃዕቲ ከይበጽሐ ከጥቅዖ መዲቡ ከም ዘሎ ወሲኾም ይሕብሩ ነቲ ኣብ ልዕሊ ከተማ መቐለ ዝተኻየደ መጥቃዕቲ ድሮን ኣመልኪቶም ብርክት ዝበሉ ወገናት መግለጺ ዘውፅኦ ኮይኖም ሳልሳይ ወያነ ትግራይ ኣብ ከተማ መቐለ ብስርዓት ኢትዮጵያ ኣብ ልዕሊ ንጹሃት ደቂ ትግራይ ደብዳብ ተፈጺሙ ክብል ምሕባሩን ኩሉ ዝምልከቶ አንጻር እቲ ኢሰብኣዊ ተግባር ክሰርሕ ተማሕጺኑ ከም ዘለውን ተሓቢሩ እቲ መግለጺ ወሲኹውን ደብዳባት ድሮን ኣብ ልዕሊ ሰላማውያን ሰባት መቐጸልታ ናይቲ ቅድሚ 5 ዓመታት ዝተኻየደ ተመሳሳሊ መጥቃዕቲ ምዃኑ እውን ዘረድእ ኮይኑ ህዝብን መንግስትን ትግራይ ምእንቶ ክህሉ ክቃለስ ምጽውዑ እውን ተገሊጹ መንግስቲ ፌደራል ናይቲ ኣብ ዝተፈላለዩ ክፋላት ትግራይ ከካየዶ ጸንሐ ደብዳባት ድሮን ኣብ ከተማ መቐለ እውን ደብዳብ ድሮን ምክያዶን ትማለ ካብ መቐለ ዝተረኸበ ሓበሬታ ዝገለጸ ኮይኑ እቲ መጥቃዕቲ ኣብ ከተማ መቐለ ኣብ ክልተ ቦታ ዝተኻየደ ኮይኑ ሓያሎ ሰባት ጉድኣት ከም ዝበጽሖም ተገሊጹ እዩ እሽምባር ደቂ ዓበይቲ ኣብዚ ሰዓት ኣዘራራቢ ኮይኑ ዘሎ ከምቲ ሰምዖ ዘለኹም ትማሊ ኣብ ልዕሊ ንጹሃን ዜጋታት ኣብ መቐለ ድሮን ደብዲባ ከም ዝነበረት ይሕበር ነይሩ ያው ተራእዩውን ይኹም ዝረኣኹሞ ማለት እዩ ሕዚ ድማ ያው ኣብ እንዳሕወሓት ዘለዎ አመራርሓታትና ከምኡውን እንዳፋኖ ዘለዎ አመራርሓታት ናብ ኤርትራ ከይዶም ሓድሽ እቅድ ከም ዘውፅኡ ሓድሽ መምርሒ ከም ዘውረዱ እዩ ዝሕበር ዘለኹም ሰምዑ ዘለኹም መራሕቲ ጥራሕ ዘይኮኑ እውን ጀነራላት ሓለፍታት ከም ዝኸዱ እዩ ዝሕበር ዘሎኒ ኤርትራ ንቐፅል እስከ ዶክተር አብይ ብዛዕባ ዝበሎ ብዛዕባ ደብዳብኒ ሓደ ቪድዮ ከስማዓኩም አየር ጥቃቱ በትናንትናው ዕለት እንዲሁም ዛሬ ሲፈጸም ውሏል ወደፊትም ይቀጥላል ይህ አየር ጥቃት የሚፈጸመው ቀደም ሲል እንደገለጽኩት የጠላትን የማድረግ አቅም ለመክታት ነው የጠላትን የማድረግ አቅም ለመክታት ሲባል ኢትዮጵያ ከውጭ ኃይሎች ራሷን ለመከላከል በትግራይ አንዳንድ ቦታ በተለይ መቀሌ አካባቢ ከፍተኛ የሆነ የሮኬት ክምችቶች አሏት እነዚህ ሮኬቶች እስከ 300 ኪሎ ሜትር መጓዝ ይችላሉ እነዚህ ሮኬቶች በመጠቀም ይህ ስግብግብ ጁንታ ኃይል ብዙ ከተሞችን ሊያጠቃ ይችላል ህዝባችንን ሊያጠፋ ይችላል ያን አያደርግም ብለን እንዳናስብ ባለፉት ወራት በህዝባችን ላይ ደረሰው ጭፍጨፋ እንደዚህ አይነት ሞራል ያለው ኃይል ነው ብለን ለመተማመን ያስቸግራል ህግ የማያውቀው ስግብግብ ጁንታ በዚህ አካባቢ አየር ማንቀሳቀስ አይቻልም የሚል መግለጫ አወጣ ይህ ማለት ምን ማለት ነው የሚለውን በዝርዝር እንዲተነተን ካደረግን በኋላ ከዚያም በተጨማሪ ከመቀሌ አካባቢ ድረሱ መረጃዎች እነዚህ መሳሪያዎች ለመጠቀም ሙከራ ያደረጉ መሆኑን መረጃ በመደረሱ በመጀመሪያው ዕለት ተጨማሪ ማጣራት ለማድረግ የቆየን ሲሆን በሁለተኛ ቀን ፍላጎቱ ጠንካራ መሆኑን ስላረጋገጥን ራዳሮች ሚሳይሎች ሮኬቶች ሙሉ በሙሉ እንዲጠፉ አድርገናል አሁን በመቀሌ አካባቢ
በአዲግራት በአክሱም በሽሬ አካባቢ ያሉ የከተማ የሚኖሩ ሰዎች መጠንቀቅ ያለባቸው ነገር አንደኛ ኤርፖርቶች አካባቢ አለመቅረብ፣ የትጥቅ ዲፖዎች አካባቢ አለመቅረብ፣ የነዳጅ ዲፖዎች አካባቢ አለመቅረብ፣ ይህ ስግብግብ ጁንታ የሚሰባሰብባቸው አካባቢዎች አለመቅረብ። እነዚህ ታርጌቶች በቀንም በማታም በማንኛውም ሰዓት ጥቃት ሊፈጸምባቸው ይችላል። የሕት እዚ ትሪእዎ ዘለኹም ቪድዮ ያው ኣብዚ ሕዚ ግዜ ኣዘራራቡ ኮይኑ ይርከቦ ትሪእዎ ዘለኹም ማለት እዩ። ግን እዚ ቪድዮ እዚ ናይ ሕዚ ይኮነ ናይ ቅድሚ ሕዚ ናይ 2013 ቪድዮ ዝወፀ እዩ ዶክተር ኣብይ ኣሕመድ ዝተዛረበ ማለት እዩ። ያው ኣብዚ ሕዚ ግን ምዙ ድሮን ምድብዳብ ኣተሓሒዙ ኣዘራራቡ ኮይኑ እኒሆ ያው ቅድሚ ሕዚ ክድብድብ ከሎ ዝብሎ ዝነበረ እዩ። ዝብሎ ዘሎ ድማ ከም ትሰምዑ ዘለኹም ረኮታት ኣለዎም ጥቅጣት ስለ ዘለዎም ንሱ ስለና ዓና ዝስገአና ንሱ ክነጥፍኦ ስለ ዘለና ግዴታ ክነጥፍኦ ስለ ዘለና ንዑ ክንብል ኢና ናብ ትግራይ ንድብድብ ዘለና ኢሉ ተዛሪቡ ነይሩ ከም ትሰምዑ ዘለኹም። እዚ ድማ ኣብዚ ሕዚ ግዜ ኣዘራራቡ ኮይኑ ኣሎ ግን ናይ ሕዚ ይኮነ ናይ 2013 እዩ ናይ ሕዚ ኣይኮነን። ያው ብዝተረፈ ደቂ ዓበይቲ ድሮን ኣብ ትግራይ እዚ ትድብድብ እያ ዘላ እንዳተመላለሰት ያው እቲ ማልዕለት እውን ኣብ ንጹሃን ዜጋታት ገዛውቲ ነጥሮ ወቂዑ ህፃውንትታት ኣዴታት ሕክምና ከም ዝኣተዋ ኣብዚ ሕዚ ግዜ ኣዘራራቡ ኮይኑ ውዒሉ እኒሆ ማለት እዩ። ካብቲ ማል ጀሚሩ እንዳተረኣየ ነይሩ ብዙ ሚድያታት መጥቃዕቲ ኣየር ከጋጥመና እንተሎ ትግራይ ኣብይ እንታይ እዩ ክገብር እሞ ህልውና ትግራይ ዝረጋገፅ ኣብ መቃብር ብልፅግና እዩ ተባሂሉ እዩ። ሓቀይ ብወገን ትግራይ ኩሉ ህዝቢ ክተላዓሉ ደሊኹም ዲኹም ፃሕንጎ ተዳሊኹም ዲኹም ነርኩም ከምዚ ዓይነት ቋንቋ ትዛረቡ ተለኹም ተዳሊኹም ዲኹም ነርኩም ወይስ በቃ ፀገም የውልን ኤኒታይም ብግዜ ክንዳሎ ኢና እግረ መንገዲ ክንዳሎ ኢና ኢልኩም ጌርኩምዎ ባዕልኩም ትፈልጥዎ ህልውና ትግራይ ዝረጋገፅ ኣብ መቃብር ብልፅግና እዩ ማለት ክንቀብረካ ኢና ኣዲስ ኣበባ መፂና ክንቀብረካ ኢና ኢልኩም ጎኹ ብልፅግና ተባሂሉ እዩ። ብልፅግና ብድሕሪ እንታይ ገይሩ ብተደልዩ ብሸረና ይኸፍት ተደልዩ ድሮን ለማጣ መፂ ትኩስ ተደልዩ ዝኾነ ቦታ ይኸይድ መቐለ ድሮ ሚግን አንቶኖቭን ኢትዮጵያ ኣየር መንገድ ጎንን ጎኒ ይመፃ ኣብ ዝኾነ ዓለም ብድሮን እናተወቃዕኻ ናይ ኢትዮጵያ ወይ ናይ ሰላም ኣውሮፕላን ኣይመፅን ኖ ፍላይ ዞን እዩ ዝበሃል ዝኾነ ውግእ ስለ ዝኸውን ኖ ፍላይ ዞን እዩ ዝበሃል ናይ ኢትዮጵያ ኣየር መንገድ ሲቪል ሒዛ በዚ ቦምቢ ሒዛ ናብ ትግራይ ትመፀሉ ኣብ ትግራይ ጥራሕ ኣብ ዓለም የለን ከመይ ግን ትገልጾም ብፍላይ ከምቲ ዝበልካዮ ኤርትራውያን እውን ኮይኖም ተጋሩ እውን ኮይኖም ብምንም ዓይነት መዓቀኒ ሰላም ክድገፍ ብቻ እዩ ነይዎ ሰይጣንና እግዚአብሔር እንኳን ተተዓሪቆም በቃ ሰላም እዩ። ምክንያቱም ሰይጣን እንታይ ይገብረሉ ኣብ ምድሪ ንሪኦ ስለ ዝኾና ማለት እዩ እና ሕዚ ግን ሰላም እዩ ዝበሃል ዘሎ ናይ ህዝብታት ሰላም ባእሲ ኣኽለና ክበሃል ከሎ ኤርትራውያን ኮይኖም ወይ ዝብሉ ነይው 24 ሰዓት ህዝቢ ክዕረቕ ይብሉ እንደውም ሓደ ዩቲዩበር ብቀዳማይ እንዳረኣኹ ነይረ ተቆሪፃ ዝወፀት ቪድዮ መንግስቲ ትግራይ ኣብይ ኣሕመድ ንኤርትራ ክነጥፍኣ ክብል ከሎ ደስዩ ክብሎ ዝግባእ መንግስቲ ትግራይስ ኣብ ዝሓለፈ ኩናት እዩ ከም ሪፈረንስ ተጠቂሙ ኣብ ዝሓለፈ ኩናት ብመንግስቲ ኤርትራ ትግራይ ተሓሲያ ኤርትራዊ እዩ ከምዚ ዝብል ዘሎ ማለት እዩ። ስለዚ ኤርትራ ክጠፍእ እኒእዋ ኢሉስ መንግስቲ ትግራይ ክድግፍ እዩ እኒእዎ ኢሉ ነይሩና ምንም ኣየእምነካን እዩ ኦፍ ኮርስ ከምቲ ዝበልናዮ ዓንተወይ ንሕና እውን እኮ ሕቶ ነይና ንሕና እውን እኮ ኣብቲ ብሓዛ ኣነ ብዕድመይ ዝፈልጣ ኩናት እታ ዝሓለፈት ኩናት እያ ንሕና 2013 ንብራእታ ሕዚ ማለት እዩ ኣነ እውን ብዙሕ ዝረኣኽዎ ነገር እኒኦ ብዙሕ ሕቶ ነይና ነገር ግን ክቐፅል የብሉን ሰላም ክኾን ነይዎ በቃ ሰላም ክኾን ነይዎ ክቕፅል የብሉን በቃ ኣነ ደቀይ ኩላትናስ ሰላም ኢና በቃ ናብ ንቡር ክንምለስ ነይና ዝሓለፉ 30 ዓመታት ኣብ ዘይንቡር ኢና ነርና ዳንኤል ተክላይዛ ርክብ ህዝቢ ትግራይን ህዝቢ ኤርትራን ቅድሚ ሕዚ ኣብ ዘይንቡር ኢና ፀኒሕና ኢሉ እዩ ዝገልጻ ስለዚ ዛቃልሳ ስለዝፈትዋ ናብ ንቡር ክንምለስ ኢና ንብል ዘለናና ኤርትራዊ ኮይኑ ኤርትራ ክትጠፍእ እኒእዋ ትግራይ ምስ ኣብይ ኣሕመድ ወጊና ንኤርትራ ክትጥፋእ እኒእዋ ዝብል እኒኦ ብኻሊእ ወገን ድማ ኸቡ ኣብ ተጋሩ እውን ኮይኖም ነቲ ሕዚ ጀሚርናዮ ዘለና ናይ ሰላም ርክብ ናይ ፍቕሪ ርክብ ደስ ልብል ነገር ከም ሰይጣናዊ ርክብ ገይሮም ዝሓስብዎ እኒእዋ ብጣዕሚ እዩ ዝገርመኒ ንምንታይ ተልካዮም ብቁዕ ዝኾነ መልሲ የብሎምን በቃ ወይ ንቲፒኤልኤፍ ዘለዎም ፅልኢት ብቻ እዩ ክኸውን ዝኽእል ቲፒኤልኤፍ ፓርቲ እዩ ቅድሚ ህዝቢ ትግራይ በቃ ድሕሪ ህዝቢ ትግራይ ዝፈጠሮ ፓርቲ እዩ ቅድሚ ህወሓት
ቅድሚ ሕወሓትን ቅድሚ ሕዚ ዘሎ መንግስቲ ኤርትራን ህዝቢ ትግራይን ህዝቢ ኤርትራን ነይሮም እዮም ድሕሪ ሕወሓት እውን ክቕፅል እዩ ማለት እዩ ህዝቢ እዩ ቲፒኤልኤፍ ሕዚ ዝመፀት እያ ተረዲኻ እንዶ ግን ነገር ግን ነታ ፓርቲ ዘለዎም ፅልኢት ዝተለዓለ ይመስለኒ እቲ ርክብ ናይ ፓርቲ ኣይኮነን ናይ ህዝብታት ርክብ እዩ ካልእ ዓይነት ገፅታ ክህብዎ ንርኢናና እዚ ብኸመይ ትገልፆ ኣነ ብጣዕሚ ስለ ዝገርመኒ እዩ ሰይጣን ክበሃል ዝድንግፅ ሰይጣን ክበሃል ዝናደ ኣይሚን ሰላም ክበሃል ዝናደድ ሰላም ክበሃል ዝሓርቕ ሰይጣን ብቻ እዩ እና ና ሰይጣን ገፀ ባህርዮም ዝላበሱኑ ዘለዉ ሓደ ግዜ ማለት እዩ ከመይ ትሪኦ ኣብቲ ዝሓለፈ ኩናት ዳርጋ ብዙሓት ኣብ ዝትብልዮ ዘለኸ ኣይተዕወትዎ ንብሉ ነይሮም ሓገዛ ትገብሩ ነይሮም ካልእ ገብሩ ነይሮም እዚኣ ክዕቅቡ ዓይነት ከም ጭርሖ ትግራይ ትዕወት ኤርትራ ትዕወት ናይ ኢትዮጵያ ትዕወት ገለ እዚ እዋናዊ ፈኻራ እዩ ማለት ግን እሳ ዝገብርዋ ዝነበሩ መብዛሕትኦም ዘውኩም ዝብሉ ዘለው ትማሊ ምስ ጎድኒ ህዝቢ ትግራይ ኣለና ዝብሉ ዝነበሩ እንዲ ክዕቅብዋ እዩ ነይሩ ምክንያቱ ኤርትራውያን እንድሕር ኮይኖም ንሕና ህዝቢ ትግራይ ተወፂዑ እሞ ክንሕግዞ ኢና ኢሎም ይሕግዙ እንተደኣ ነይሮም ህዝቢ ኤርትራን ህዝቢ ትግራይን ከዓ ሰላም ተባሂሉ ባዕደዳ ስውዒሉ ክበሃል ከሎ ዓሸራ ኣለና ክብሉ እዩ ነይርዎ ብልክዕ ከዓ ከም ዓሸራ ከም ክብሪ ሓስበት ነይራታ ዝገበርዋ ቁም ነገር ማለት እዩ ምክንያቱ ድሕር ደኣ ንህዝቢ ንሲቪል ህዝቢ ሓገዝ ገይረ ደገፍ ገይረ ትብል ኮይንካ እሞት ህዝቢ ስታደይ ትብላ ምስ ሕዋተይ ትብሉ ህዝቢ ኤርትራ ምስ ህዝቢ ኤርትራ ኣብ ዓደዳ ስውዒለ ንበል ሰላም ኮይኑ እንድሕር ተባሂሉ ዝደልያ እዚኣ እዩ ክብሉ ነይርዎ ኣብዚኣ እዮም ክነኽሱ ነይርዎም ክብሪ መሃለዎም ማለት እዩ ግን እቲ ዝነበረሲ ዕላምኡስ ንሰላም ኣይነበረን ማለት እዩ ዝነበረ ዘረባት ዝነበረ ንሕና ኣብ ጎድንኩም ኣለና ዝነበረሲ ንሰላም ኣይነበረን ማለት እዩ ትገንዘብካ ትርሂፅካ ዘምፀኻዮ ሓገዝ ዝገበርካዮ ንውፃዓት ኢልካ ዝገበርካዮስ ክሕጉሰካ እዩ ነይርዎ በቃ ተዕሪቆም ህዝቢ ኤርትራን ህዝቢ ትግራይ ካብ ኩናት ተኣልዮም ኣለዉ ናብ ተዳም ውፅኦም ኣለዉ ክትብሎ ከለካ ኣነ እንደ ጀሚረዮ ክትብሉ ነይርካ ፅምዶ ክበሃል ከሎ ትፅምዶ እኳ ኣነ ጀሚረዮ ኣብቲ ግዜ ሽግር ኣብቲ ግዜ ኩናት ኣነ ኮየ ከምዝን ይገብር ነይረ ንዓይ ኣይትነግሩን ክትብል እዩ ዘለካ ማለት እዩ ምክንያቱ ተረዲእኒ ኣሎ ፅባሕ ሰላም ከም ዝኸውን እዚ ኩናት እዚ ከም ዝእለ ናብ ንቡር ከም ንመፅእ ካብ ንቡር ከም ንወፅሲ ተረዲእኒ ኣሎ ኢልካ ክምጉቱ እዩ ዝግብኦም ነይሩ ግን ኖ ናብ ዶክተር ኣቡ ኸይዶም ናብ ኣቡ ኸይዶም ኖ ኩናት ክቕፅል ኣለዎ ሕጂ ንትግራይ ዝወሰዶም ዓንተ ውሕውነት ትግራይ ዘይኮነሲ ፅላኣት ምጥፋእ ኤርትራውነት ፅላኣት ምጥፋእ ህዝቦን ከም ህዝቢ ማለት እዩ هو نإرترا هو بتخكل أنا ونكومي زبل تحازيلهم ناب إرترا نمتاو تحازيلهم تي بفلك كل زي زبلانة جرنيا هو تي دي إف أب دبر برهان شاف بس حواب زنبرة لوجيزي ያው ናይና ቃልሲ ናይ ህሉና ቃልሲ እዩ ነይሩ ናይ ቲዲኤፍ ናይ ህዝቢ ትግራይ ቃልሲ ኣነ ኩሉ ግዜ ይዛረበሉ ናይ ህዝቢ ትጠፉ ይኹም ኢሎምና ኣይንጠፍእኒና ኢልና ኢና ቃልሲ ጀሚርና ማለት እዩ ነገር ግን እቶም ሕዚ ዝቃወሙ ዘለው ብፍላይ ኤርትራውያን ልክ ንሕና ናይ ትግራይ ሰራዊት ደብረ ብርሃን ክበፅሕ ከሎ ኣሃ ተስፋ ነይና እዩ ስለዚ ተሓዚልና ኤርትራ ክንኣቱና ስልጣን ክንሕዚና ዝብል ድሌት እዩ ነይርዎም ናይ ሰራዊት ትግራይ ሕቶ ፍትሓዊ ሕቶ እዩ ነይሩ መሬታይ መልሱ ላይ እጽዋይ ክባይ ነይሩ ይከፈት ህዝብ ትግራይ ክቅጽል እንየው ዝብል እንበር ና ህዝብ ትግራይ ሰራዊት ትግራይ ንማንም ህዝቢ ከጥፍእ ድሌት ይብሉን ሰራዊት ትግራይ ኤርትራ ኸይዱ ታይሞ ክገብር ንምንታይ ዓላማው አይነበረን ዓላማው ሰላም ሃቡኒ ናይ ሰላም ሰራዊት እዩ በነገራችን ላይ ቲዲኤፍ ማለት እዩ እና ህዝቡን ይገርመን እዩ ንቲዲኤፍ ከበሳብሱ ኢማጂን አይምልከቶም ምን እዩ ስለ ትግራይ አይምልከቶም ምን እዩ ስለ ሰራዊት ትግራይ نحنا إنا زملكتنا تجارو إنا زملكتنا خنوقسون كنودسون زقبنا نحنا إنا تجارو ناينا سراويتيوم نجرجن نمنتاي زي حجزونا بزبل بفلاي حدا إرتراين تبارك أنا بتعمي زنادر كل جزء وني بلوي تنومس تصليتومس حزينا بسراويت وريدو نمرح تسراويت نتيجة أبالات بتعمي كبر زنك نجار أنت ندابل يومنا كم تزبل كيو أفتو كينات كيسي حكي زومنا يوم أبانا نيروم سانا خوينوم تقرأي تسعري بلو نيروم حزي خا تقرأي بك أمس كله هزبتات سلامي دليني يو بقاسي أين دلن كتب الكلا هو حزب له تقينوم زي علامهم إرترا تفيقة أو إرترا خير كاسلت عن محازيوم بر نهزب تقرأي حالي خاينة بران مالتيو تقرأي دما
ኣብ ኤርትራ እንታይ ክንገብርነ ምናልባት ሰላም ተኮይኑ ዶፍተ ተኸፊቱ ንምዝኒ ናይ ኤርትራ ንምርኣይ ምናምን ክንከድ ንኸውን ኢና ከይድና ፖለቲካ ናይ ምስራሕ ድሌት ዘለዎ ትግራዋይ ግን የለን እዚ ኣካብ ልቢ እየ ዝነግረካ ሰላም ይመስለኪ ምናልባት ብስል ዝበሉ ፖለቲከኛታት ነይሮም ዝኾኑ ማለት ዋላ መሪሕነቶም ሲ ንነገራት ገምጊሙ ንመፃኢ ቃልሲ ተቃውሞ እኮ ኣብ ዝኾነ ሃገር ኩሉ ክፍጠር ባህርያዊ ማለት እዩ ተቃውሞን ክድዓትን እኒኒ ስምዒትን ርዲእትን ከዓ ንንበይኒ ብስምዒት ትገብሮ ፖለቲካ የለን ፖለቲካ ክርድአካ ክኽእል ኣለዎ ናይ ፖለቲካ ፍልጠት ክህልወካ ክኽእል ኣለዎ ብቕዓት ከዓ ብኡ ዝጥረ ማለት እዩ ስለዚ ኣብቶም መራሕቶም ኣብቶም ናቶም ማለት ማንም ዝገብርዎ ናቶም መሪሕነት ከምዚ ዓይነት ፍልጠት ራእይ ንቐፃሊ ነቲ ህዝቢ ክኸውን ከምዚ ኣነ ኣብዝን ኣብዝን እየ ዝቃወሞ ከምዝን ከዓ እዩ እቲ ጉድለት ስለዚ ኣነ ንዚ ሓጓፍ መሊአ ከምዚ ክገብር እዩ ዘለኒ ኣብ ደረጃ እዚ ከምዚ ክንመፅእ ነርና ከም ሕብረተሰብ ዝብል ራእይ ይብሎም ከምኡ ስለ ዝኾነ እዩ ናይ ቆልዓ ስራሕ ህልኽ እዞም ጥኦ ነገር እዩ መስለኒ ዝሪኦ ምንቅስቃሳት ብዙሕ ብቕዓት ስለ ዘይብሉ እዩ እምበር ገንዘብካ ጉልበትካ ትህበሉ ሰርሖ ፀንሕካ ነገር ኣፍርስ ኣቢልካ እንድሕር ትኸይዳ ኣለካ ኮንካስ መን ይተሓታትኸ አንድ خاطر فرصه دحردا نت حزب تحقق صنيحك مومس حزبي سلام كنبر يزدلي تبلون تدا خوينكا عويلهم زاربولا زنبر بزاسي من دقصلي امونغو حزب زلز كنفرسينا يم زبلني زي قلب قال سمع زنبر خاب بزحات يا مالي حق قالوا هذه انت جيكم ما تصبق لك اخ تقبل زلك متى من دق صلي ام مفراس هذا تخونك تحد مالك نوا بتخلي يقول كيف شيطان الا الله مستثاني خاتقعد كل سيطان አይነወሮን በቃ ህዝብ ከመኻዝ መሰሉ ሰይጣውን ትጥራሕም ነይሮም ማለት من دقت اللي يكفرس كله او يخاطو يزلك حواريا سلام كوين كي خاطو يزلك اجي نتي سرحو يما افريسو زي بقعت زي مهلاو فلت زي مهلاو بسلات زي مهلاو زوم صوي مالك مبر تقاومي الكا قالتي مقوام مالك قالسي كدعت كخل قص مالك ابز وانزي ብዙሕ እኮ ንሰማዕ ኣለና ካልኣይ ኣነ ኣብዚ ኮይነሲ ንሓይልታት ኤርትራ ከምዚ ዘይገበሩ ክብል ኣይከኣል ሞስ ምክንያቱ ነብሲ ወከፍ ለይትን ነብሲ ወከፍ መዓልትን ዓድን በረኻን ስቴፕ ባይ ስቴፕ ዝኸድዎ ዘለዉ ኩነታት እንዳተኸታተሉ ሰራዊት ትግራይ ሲ ሃገር ናይ ሃገር ኢኮኖሚን ናይ ሃገር ባንክን ታንክን ጠቕላላ ዝሓዘ ሰራዊት መፂኹ ጭፍጭፎ ሓሲቡስ حنت أرمتها تسلفن كبلعاء بلعتن زبل زينا ني إثيوبيا سرية يفتحوها مرحية زبل أب سرية شيء إثيوبيا خم تطول جيران تتخون على ما يتخون الني أتكون هذا سر ماري خم تزخونه على ما يتخون الني أتكون يعني كم يكير كم زلوا رايو مريت قلت ريكون الدنيا زياتو ده مقارنين يوم كبيو زياتو كاب شاف ناي عفارن مبرق تجراي المراخبي زيرون النزا اسكع معراب تجراي زيرهم الله زياتو ده يمكر ديالو نم معراب عبدو تجراي كو مالك قلب قال يزاروكم عبدو تجراي نافت انباتات يوصلوا نافت استراتيجيك زبهالا خبابتات سراوي تجراي زلون كوص يمكر له انا مالت سيل نمثال خي مورالنا حزبنا هنا اسكي مسلكم طيقوا دويلكم دو تجراي يوصوا يخشوهم يملسوا يوصوا يخشوهم يملسوا كم دي من يوم ضيعتوا ده أو قبو أبزنا حزنا يشوبر أو دي استجابرس توصلنا نايفان حيلي دقع عبيلوا إذا أوقات حيلي حتى محراز ما رخزل رأيوه إذا حيلي حزم زخر زلوا بناي وعلى سلام المعشون أو زخوني تبوس يوم سلة تزاربس نايف حكي إذا عباين نجر كوينا حزب تجراي بوزي مورال خود 10 شعات عمد كو تقالسهم حزب كوي 10 شعات عمد تقالسهم حزبي برغز حزبون قليل يكون 6 عمد حليفنا لنا قليل يكون تقالسي ولا هم تناي قدم يكون 6 عمد ملء اب تحت وراري سراويت زلو حزب لنا معراب تجراي بصلمني قال لنا اي حزبون نزين من بلاس اندي زخر